سلامت عني حبليز خبركم من فت وقت تخططت مدب سبوان تايمس لمون كم تلمده نزعلت الزحرنا يوم حصرتن اوانون زولنا مزينة تحزينا لكم مسينا لنا نسنا مكتلكم العدم فلما قند نقطتهم نابخم كنقبل لما عنتي دمغ بزبالة سنة سرعة زخبر زولو ماري عمل كيتو حدش حبريتا كنكافلكم ينا بفلاي ኤርትራውያን በበዝሒ ኣብ ትግራይ ኣትዮም ዘኽብርዎ ዘለዉ በዓል ኢማም ምስ ጽምዶ ዝተተሓዘ ኣዝዩ ደስ ዝብል ዜና ከካፍለኩም ይሓቢርኩም ንጽንሑ بتمساسال دما مس بعال عشان دات تحيزو حدش حبريتا ككافلكم توسخ زرزر حبريتا كهلونا يوم اب تقرا مزقات اما درك تتحيزو زيتو خابه حاجز زملكت حبريتا ون كسمعكم لايك كومنت شير سبسكرايب مغاريت زنقون بيزنس ديناتاتنا ون اب ساعتهم كقرب يوم نبرتي وردا عبرقلي چلات عبياتات تخلوين سيين ب1.1 مليون برز قمتك قلبه 7 انسسان تعديلهم من محدار الزوبا ماخل تقريه عقات إمون زلو درقي حدقا كي بصح كوميتي مكلقال حدقا طايشو آب منكس قصر كبنت خون بينفرست أكسوم زتدالو لعلي 1.1 مليون بر زواقو قلب 7 انسسان نبرت وردا عبر قلي چلات آبيات خلوين سيين لوم علات بحاجز ملكعه توحيبو لهم آب زحز وان آب وردا عبر قلي چلا آب شعات آبياتات 15 قوشتات درق زقات من تخون عن صلالي زلو حدقا نمكات توسخ حاجز كم زدل دمام تحبيرو لهم روبات كذا حقفنا كنت أمخونا كنت أمن كندرقن أي جبان زبالو نبرتي عبرقلي يجرا طبيعتات تخلوين نسيان جزيا وخونا الزلاق دقاف كجبر اللهم تقوعيت أقربهم اللهم أما هاب تحاجز وانا محدار زوبا مع خالت قراي زخونا أي تشيشاي قرمي حاويسو بركز زبالو أمرار حيين فرست أقصو منها كالوت عبيت عدن مرحت هايمانوت كمز ترخبو نمفلات تخايلو اللهم كبري عشان زعقب هلونا تقراي بمقصال طرحيون فلما نملا حزب تقراين فتوتن دقفتن قالس هلونا حزب تقراي نخلو ابا على شا سلام زلو قول حتى عالم زي رخبه چقون الدلاي فتحم انقع نبعل عشان دا 2018 عام تمرت باق وصراغز بسلام ابصحكم كنبل نفتم بعل عشان دا تقراي ترى ባህላውን ሃይማኖታውን በዓል ዘይ ምዃኑ ካብ ድባብ እዚ በዓል ለብዘበን ዝውሰዱ ትዕዝብታት ልዕል ኩልዮም لمنتاينا كند عشان زاكل كورن فلين جزاء عين عالمنا زخونه بعل اب غورناتاتنا زينا خبر زلنا اتي نغار مننت مغلص يصلال محزنت حلاقت الناصنت او ابنت ارما كيدانا وحدنت تغارو خوينو زمص بعل عشان ببهغنا زي مخبارنا انتي مالتيو حتى مسرتاو دليتاتنا تاغيدو حزب تግራይ بحمامن طميتن كحلق زي ترف دما بتوخسن كسن كصنت تحقينو غبراوي منقسقاس صلاي اب زي جمرلو زل وان بمخوانيوم هي نخبرو تخلكلنا زلنا بعل عشان دا يخونن مننتنا يوم تግራዋይነትና እዩ ካብ ሕቶ ግዛኣታው ሓድነት ክሳብ ሕቶ ፍትሓውና ጽደት ኣብ አንቀር ተጋሩ ተወቲፉ عقلو اب ዝጸበበል ዋን አሸንዳ 2018 ዓመተ ምህረት ይخبر ለው ዘኾነስ መዓልቱ በጽሒ ክበሃል ዝኽእል እሞዚ ተሰኪምካ ክሳዕ መዓዘዩ ጓላ አሸንዳን መርከቡ አሸንዳ እዚ ዓመት ትግራይ መሰረታዊ ሕቶ ህላው ኣብ ሰማይ ተሰቂሎማ አንቃሪራ ተማዕድዎ መላ ክሳዕ መዓዝ كلهم حتوتات قوال عشندا اب بعال عشندا طرحيم تملسهم زحالفهم نايلهم حتوتات عشندا جن كي تملسهم بزحات عشندات حالفهم يوم دلاي بزحات كوليفهم نابرا بزحات عاصفو هيوت بزحات اهليفو يقصللهم اسكع معزيم كم زي محركه اتفلطو اراويت كسع زبلعكا اب غزاخا مصنح اما وتخا كاب مصي عزلله اتفطرو نجر يلن عشندا فلفل دستان ناصنتنا مغلصي حدنتنا مننتنا تمنتنا وحابن كلان اكال دقلنا فتح ون كابك اتالينا انت تصبينا دمر حتو عشندا نولدتات زصنح كوركو حي حتو خوينو تقصليو امو نز زقبل ولدت غراخه
ካበይ ክፍጠር እዩ ተናሲኻ ዘይዕር ስሕተት መን ይክፍጽሙ ከማ አሸንዳ ከምኡ ዝመሰሉ በዓላቱን መንነቱን ተመንጢሎም መን እዩ ክድቀስ ለብዘበን ጸኒዕና ንቃለስንትን ብል ንዓመታ ደሚቕና እነኽብሮ በዓል አማዕዲና ሰለንር ዘለና እዩ ዘይ ምኽባር አሸንዳ እዚ ዓመት ንዘለዓለም ክኸውን ዝሓልምን ዝትልምን ጸራይ አጻብዕቱ አመንጎ ቃታ ሸኺዑ እናቀረበከም ኣብ ትግራይን ትግራዋይነት ካን እንተሃሊኻ ብህላው ተጋሩ ክትዋገ ታሪኽን መጻን ክፈቅድ ኣይኽእልን እዩ ግን ከዓ ሕቶና ለምውን ኣይተመለሰን ትግራ ክብራ ዘዓቀበትን ህዝባ ዘኣከበትን ሕዝቡን ተሓተተላ እሞ እዚ ሕቶዚ ይዝለቅዶ የብቃ ይዝለቀ ከይበሃል ወለዶ መን ተንበርካኻይ የብቅዕ እንተ ኮይኑ ድማ ብበዓሉ ኣይኾነን ዘብቅዕ ንሕቶ አሸንዳን ሕቶ ትግራይን መልስ ክትከውንን እንተኽኢልካ ጥራሕ እዩ ክብራ አሸንዳ ብዘላቅነት ዝኽበርን ዝዕቀብን ህልውናን ክብርን ትግራይን ንዘለዓለም ብምውሓስ ጥራሕ እዩ ጽባሕ በዓልና ኣብ እንሰርሖ ባይተ ሰላም ንዝኽበር በዓል አሸንዳ ብምስኣል ንምላሽ ሕቶታት አሸንዳ ሎም ንለዓል መልእኽቲ ኤዲቶሪያል ሚድያ TDF አመንጎ ህዝብታት ትግራይን ኤርትራን ዘሎ ርከብ ብምጥንኻር እቶም ህዝብታት ዝብህግዎ ልምዓትን ሰላምን ንምርጋጽ ብዕቱብ ክንሰርሕ ኢና ክብሉ መምሕዳር ዞባ ምብራቅ ትግራይ ገሊጾም እቲ መምሕዳር ነዚ ዝገለጸ በዓል ማርያ ኣብ ከተማ ዘላንበሳ ብዝተፈላለዩ ምድላዋት እንትበዓል እዩ በዝዕለት ካብ ሃገር ኤርትራ ከባቢታት ዞባ ሰንዓፈ ዝመጹ ብርክት ዝበሉ ኤርትራውያንን ካብ ወረዳታት ጎሎም ኸዳን ከተማ ዘላንበሳን ዝተውጻጹ ነበርቲ በሓባር በዓል ማርያ ኣብ ከተማ ዘላንበሳን ተብዕሉ ምኽትል ዋና መሓዳሪ ዞባ ምብራቅ ኣይታ ሃይላይ ገብረ ማርያም ኣብ ዘስምዕዎ ዘረቦም አመንጎ ትግራይን ኤርትራን ተፈጢሩ ዘሎ ጽምዶም ቀንዲ ዕላምኡ አመንጎ ክልቲኦም ህዝብታት ሰላምን ልምዓትን ንምርጋጽ ክብሉ ዝገለጹ እንትኾኑ ሓበራዊ ሓደጋ ጸላኢ እንተጓንፍ ድማ ሓቢሮም ክምክቱን ግድን ይኸውን ክብል ገሊጹሎም ህዝቢ ትግራይን ኤርትራን ናይ ሓባር ታሪኽን ባህልን ኣመጻጽኣን ዘለዎም ህዝብታት እዮም እዚ ጥራሕ ኣይኮነን መጻኢ ዕድላቶም እውን ሓደ እዩ ክብል ኣይተ ሃይላይ ይገልጽ ይኹን እምበር ብፍቕርን ስኒትን ክልቲኦም ህዝብታት ጎህ ዝተሰምዑ ማካላት እንተኻሎም ደላይ ሰላም ዘይኾነስ ኣብ ህውከትን ዕግርግርን ዝነብር ሓይሊ ጥራሕ ክኸውን ዝኽእል ክብል ብትሪ ይነቅፍ ኣብቲ መድረኽ ዝተረኸቡ ተጋሩን ኤርትራውያንን ኣብ ዘሕለፍዎ መልእኽቲ ድማ ክልቲኡ ህዝቢ ሓቢሩ ብሰላም ከይነበር ብሰንኪ ፖለቲካዊ ፍሕፍሕ ክኸፍሎ ዘይግባእ ዋጋ እናኸፈለ መጽኡ ድሕር ምባል ሕዚ ግና ተጀሚሩ ዘሎ ሰላም ብምዕቃብ መጻኢኡ ኣብ ዘለምልሙ ዛዕባታት ሓቢሩ ክሰርሕ ኣተሓሳሲቦም ኣለዉ ጽልኢ መኻንያ ፍቕሪ ግን ወላድያ ዝበሉ እቶም ወሃብቲ ርእቶም ካብ ሰላም እምበር ካብ ኩናት ዝርባሕ ረብሓ የለን ክብሉ ድሕር ምግላጽ ኩሉ ንሰላም ክሰርሕ ይግባእ ክብሉ ጻውዒቶም ኣቕሪቦም ኣለዉ ሚድያና ሕዝውን ከም ቀደሙ ስኒት ክልቲኦም ህዝብታት ክጥንክርን ክለምዕን ወትሮ ትምኒትና እዩሞ ክልቲኡ ህዝቢ ኣብ ዘተሓዋውሶ ኩሉም ንጽባሕ ከይበለ ተራኺቡ ክመክርን ክዘትን ናይ ሎማዓንቲ መልእኽትና እዩ ኣብ መወዳእታ ናብ ቢዝነስ ዜናታትና ክነስግረኩም ዋጋ ነዳዲ ንጎሆ ካብ ዝነበረ ብውስን ብምውሳኽ ብ$94.39 ዶላር ሓደ ድፍድፍ ብሬንት ነዳዲ እንዳተሸጠ ይርከብ ዝተጻረየ ናይ ኣሜሪካ ነዳዲ ድማ ብ$87.06 ዶላር እንዳተሸጠ ይርከብ ወርቂ እውን ዝኾነ ለውጥ ኣብ ዘይርአየሉ ዕዳጋ ብ$4,600
4.8 ዶላር እንዳተሸጠ ይርከብ። ቢትኮይን ب0.24 ወሰኽ ብምርኣይ ب77232 ዶላር ወሲኹሉ። ኢቴሪየም በተመሳሳሊ ውስን ወሰኽ ዘርኤ እንትኸውን ب1.42 ወሰኽ ዘርኤሉ ዕዳጋ ب2446.61 ዶላር እንዳተሸጠ ይርከብ። ኣብ ተመን ሸርፍ ወፃኢ ኢትዮጵያ 1 ዶላር ب159.8 ብር ተዓዲጉ ب162.9 ብር እንዳተሸጠ ይርከብ።